ሰላም ሰላም፣ ኣብ መላእ ኩርናዓት ዓለም እትነብሩ ተኸታተልትን ኣፍቀርትን ስነ ጥበብ ከመይ ትኾኑ? ኣብ ዘለኹምዎ ሰላምን ፍቕርን እናተመነኹ፣ እዚ ትርእይዎ ዘለኹም ኣብ ንስሪ ኢንተርቴይንመንት ዝመሓላለፍ እዩ። ንኹላትኩም፣ ንመላእ ህዝቢ ኤርትራን ንኹላትኩም ኣኽበርቲ ናይዚ ኣውደ ዓመትን ርሑስ በዓል ቅዱስ ዮሃንስን መስቀልን ክኾነልኩም እንዳተመነኹ፣ ናብ መደበይ ከብለኩም እየ። ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ። ሕጂ ተረኺበዮ ዘለኹ ቦታ ኣብ ኣዲስ ኣበባ ነዚ በዓል ብምኽንያት ንምግባር ምስ ስነ ጥበባውያን ኣሕዋትና ሰለብሬት ንምግባር ሓሲብና ስለ ዘለና ንሓሙሽተ ሰባት እየ ሳርፕራይዝ ክገብር። ኣብ ዝቕጽል እውን ንኻልኦት ሰባት ሒዘልኩም ክመጽእ እየ። ንሕጂ ግን ምሳይ ዋጋ ዕዳጋ ትገብሩ ኢኹም። ይሄ ሰዓት 5። እንዴ? መጨረሻው ነው? 70,000 ከፈለ፣ 70,000። አመት በዓል ስለሆነ ነው እንደዚህ የተወደደው? አዎ፣ ለዛ። ኧረ በስመ አብ፣ ተው፣ ምን ሆነ ነው? ተወደደ ነው፣ አሪፍ ነው እንደውም። እንዴ? ቆንጆ ነው። እኔ ስጋ ምናምን አለው የሚባለው ነገር በዚህ ጋር ነው። አዎ፣ እዛ ነው፣ ጨብጣ ገብቶ። እውቀት የለኝም። ቆንጆ ትሰጠኛለህ? አዎ፣ አሪፍ ነው። አይ፣ በብዙ ስለምወስድልህ ቀንስልኝ። በቃ 68። መጨረሻው ነው? አዎ። አይ፣ ከ65ማ በጣም ተወዷል። ሌላ እስቲ አሳየኝ፣ ሌላ አይነት። መለስ ያለ ነው እንዴ? አይ፣ ከዛ ቆንጆ ያልከው ነገር አሳየኝና እንትን እላለሁ። አዎ፣ እስኪ ባለ ፒንኩ ቀንድ ያለው ነው ቆንጆ ወይስ የሌለው ነው? እነዚህ 10,000 ከፍያለሽ። ኧረ በስመ አብ፣ ምን ሆነህ ነው? 10,000 ነው። እንዴ፣ 10,000 ብር አትወደድም? አዎ፣ 10,000 ብር ክፍያ። ቆንጆ ነገር ነው። ትልቅ ነው። ቆንጆ ነው። አሪፍ ነገር ነው። ይሄ ብቻ ነው ቆንጆ? አዎ፣ ቆንጆ ነገር ነው። ስጋ ምናምን ስጋ አለው። ቆንጆ ነው። አዎ፣ በደንብ ደንበኛ ትሆኛለሽ። ያዝ። ዘር በሰል። ይሄ ፍየል ነው? እሱ ፍየል። ፍየል ይቅርብኝ። በቃ እሺ፣ እንደዚህ አምስት ስጠኝ። አምስት? አዎ። እንካ፣ ያዝ፣ እሺ፣ እንደዚህ ያዝ፣ ዝም ብለህ። ይሄ ያዝ ነው። ኣቤት ሽሻይ፣ እስኪ በል ለምለም ይግበረልና እዞም ኣሕዋተይ መዓረይ። ሓራይ እምበኣር ክቡራት ተኸታተልትና፣ ሕጂ ድማ ናብ ስነ ጥበባዊ ተዋሳኣይ፣ ካሜራማን፣ ኤዲተር ሪም ኢና መጺና ዘለና። ደጊመ ደጋጊመ ርሑስ በዓል ቅንያት ቅዱስ ዮሃንስን መስቀልን ክገብረልኩም እንዳተመነኹ፣ ክሳብ መጨረሻ ፍጻመ መደበይ ምሳይ ሓቢርኩም ክትጸንሑ ይላቦ። ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ። የቐንየለይ። ኣታ ንዓ፣ እውይ፣ እዞም ናይ ሎሚ ባግዕስ ድጉተት ኣይኮኑን። ሪም ሓወይ፣ ደሓን ዶ? እግዚኣብሔር ይመስገን። ርሑስ ኣውደ ዓመት። እንኳዕ ኣብጻሕካ። ንዓ፣ ንዓ፣ ንዓ ሓዘለይ፣ ሓዘለይ። ቴንክ ዩ ሓወይ። ርሑስ ኣውደ ዓመት። ርሑስ ኣውደ ዓመት። እንኳዕ ኣብጻሕካ። ቴንክ ዩ፣ ቴንክ ዩ። ኣብ ገለ እምበር እሰሩ ከይሃድም። እሺ ሪም ሓወይ። ሓራይ፣ ሓራይ። ሰብ ገዛ። ሓራይ እምበኣር ተኸታተልቲ መደብ ንስሪ ኢንተርቴይንመንት፣ ከም እትርእይዎ ዘለኹም መደብና ገና ቀጻሊ እዩ ዘሎ። ሕጂ ድማ ናብ ስነ ጥበባዊ ሪም ሃይለ ኢና መጺና ዘለና። ምስ በዓልቲ ቤቱ ምስጋና እዮም ተቐቢሎምኒ ዘለዉ። ሪም ሓወይ፣ እንኳዕ ኣብጽሓኩም። ሄራ ሓፍተይ፣ እንኳዕ ኣብጽሓና። ርሑስ በዓል ቅዱስ ዮሃንስን መስቀልን ይግበረልኩም። ቴንክ ዩ። ምስ ኩሎም ስድራ ቤትኩም ፈተውትኹም። ኣሜን፣ ኣሜን። ኣውደ ዓመት ከመይ ኣሎ? ኣውደ ዓመት ብጣዕሚ ጽቡቕ። ገልጠምጠም ኣቢልናኩም፣ ኣሰኻኺምናኩም ደኣ። ኖ፣ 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 መዓስ ሻሂ ንዓይ እውን ቀሪብኩምለይ ጸኒሕኩም ዘለኹም። ኣይተዳለናን ጥዑይ ጌርና ኮይንና እምበር ካልእ እዩ ዝግብኣኩም። ከምኡ ሃንደበታዊት እንድያ መጺኻ ኳሕኳሕ። ሳርፕራይዝ ስለ ዝኾነት እያ እምበር፣ ኣይ ኖ፣ ኩሉ ነገር ርዳእኒ እዩ። ከመይ ኣለኹም እሞ ኣውደ ኣመት ብሓንሳብ ከነብዕሎ ኢና ንመስል ዘለና? ኣያ። ኣይ፣ ኣነ እኮ ምሳኹም ምምጻእ እዩ። ካብ ዝሓጸረት ገላ ክፈቱ ማለት እዩ። ደስ እንዳበለና፣ ደስ እንዳበለና ይረኣቲ። ኣጋጣሚ ኮይኑ ይመጻኹ እኳ ጸኒሐ ሪም ሓወይ፣ ሕጂ ምኽንያት ገይረ መጺእካ ኣለኹ። ሳላ ንስሪ ኢንተርቴይመንት የለ። ሳላ ንስሪ ኢንተርቴይመንት። ከመይ ኣሎ እሞ ሕጽኖት ምስጉን ሓፍተይ? ጽቡቕ ኣሎ፣ ኣምላኽ ይመስገን። ጽቡቕ ኣሎ። ጽቡቕ። ሕራይ እምበኣር፣ ሪመይ መዓረይ፣ ሓደ ሓደ ሕቶታት ክሓተካ እየ። በዚ ምኽንያት ናይ ኣውደ ኣመት፣ ንስኻ ዘለኻዮ ሲቹዌሽናት ክትነግረኒ እየ ደልየ ዘለኹ። መጀመርያ ኣውደ ኣመት ከመይ ኣሎ እያ ነይራ? ያ። ኣብ ኣውደ ኣመት ደስ ዝብለካ ነገር ብፍሉይ ክትነግረኒ። ደስ ማለት ከምዚ ኣብ ኣውደ ኣመት ሲ ክትገብሮ ትደልዮ ነገራት ሲ እንታይ ደስ ዝብለካ ንዓኻ? ምሻሎ፣ እቲ ሶሻል ላይፍካ ስኒ ብግቡእ ከተሕልፎስ ደስ ዝብለኒ በቃ። ከምቲ ዝግባእ ሰሪዕካስ ከተሕልፎ። ሕጂ ድማ ብዓብዪ ምስ በዓልቲ ቤትካ ኮይንካ ኢኻ ተሕልፎ ዘለኻ። ካብቲ ዝነበሮ ኣዝዩ ወሲኹ ክኸውን ተስፋ ይገብር። እየ፣ ብጣዕሚ፣ ብጣዕሚ። ኣጋጣሚ ኮይኑ ካብ ሕጽኖት ግዜና ዘለና። እወ፣ እወ። ኣብታ ሕጽኖት ግዜ ገለ ምዃኑ ብጣዕሚ ደስ ዝብለካ ፍሉይ ነገር እዩ። ተዘካሪት ግዜ እያ። ያ፣ ያ፣ ሪሜ ማረይ። ደርሆ ዶ ትፈቱ ዋላስ በጊዕ ኣይደላ ካብ ኣዕጽምቲ? ካብ ኣዕጽምቲ? እወ፣ ካብ ኣዕጽምቲ ትፈትዎ። ናይ እንታይ፣ ናይ በጊዕ ዶ? ስፔሻሊ ምስጋና ትፈልጣ ተኾይና ተትነግረኒ ደስ ምበለኒ። እንታይ ኢኻ ትፈቱ? ናይ በጊዕ። ናይ በጊዕ ኢኻ ናይ ትፈቱ። በጊዕ ጥዕሙ። ስጋ ስለ ዝፈቱ። ኣታ ግደፍ፣ ፈረሰኛ እንታይ ገይራትኩም? ስጋ ስለ ዝፈቱ እዩ። ናብ በጊዕ ከይዱ ደሎ፣ እዋ። እሞ ደርሆ ኸ ስጋ የብላን ድዩ? ዓጽሚ እዩ ዘለዋ መስለኒ፣ ምሽ? ደሓን እሞ ነቲ ስጋ ዋላ መቓቒልና በታቲርና ዲና ገለ? እዋ፣ ሞር ስጋ ስለ ዝፈቱ ናብ በጊዕ ከይዱ ኣሎ መስለኒ፣ በጊዕ ዝፈቱ። በጊዕ በቃ። ካብ በጊዕ ትፈትዎ እንታይ እዩ? እግሪ፣ ሰለፍ፣ እንታይ? ናይ በጊዕ? ናይ በጊዕ ዓጽሚ። ኦ፣ ሰለፍ። ሰለፍ። ሰለፍ ሪኤ ክለፍ፣ ዋይ። ድልዱል ስጋ ሪኤ ድልዱል ስጋ፣ በቃ፣ እቲ እንታይ ሽሙ ስጋ። ዝፈትዎ ማለት ድዩ? እወ። ድሎት ኣሎ ምሽ ኣትዩ ምስኡ? እወ፣ ድሎት ኣትዩ፣ ድሎት ኣትዩ። እየ ቀንዲ ዝፈቱ ኣነ። ያ። እሞ ክልቴኹም ደኣ በበይንኹም እንዲኹም ዘለኹም ስጋን ድለትን? በበይንና ኣለና። ጽቡቕ ግን ይበዝሓልና ምሽ ዶ? እወ፣ ይበዝሓልኩም። ይብርከት። እዚኣ ንቁጠባ ጽብቕቲ እያ። ኣነ እውን ነቲ ናይ መጻኢ ድምርዓዊ ሰብኣይ ኣንጻረይ ክገብሮ እንዴ? እወ። በቃ። ነናትና ድስቲ። እወ፣ ግድን፣ ግድን። ሓራይ ሪም ሓወይ፣ ኣብ ኣውደ ኣመት ዘይትርስዖ ኣጋጣሚ ሕማቕ ይኹን ወይ ጽቡቕ ተተካፍለና ደስ ምበለኒ ነይሩ። ካብ ብንእሽተኻ ዘጋጠመካ ነገር ተልዩ? ኣብ ኣውደ ኣመት ከምዚ ደስ ዝብለካ ነገር እንዲ ዝበዝሐ ዝዝከር። ያ። ሕጂ ከምዚ እታ ሲቹዌሽን ከባቢ ደስ ትብለኒ ግዜ ኣብ ግዜ ናይ ሓድሽ ዓመት ገለ ኣላ። ምስቶም ከባቢ ገዛውትና ገለ ኮይና ነብዕላ በዓል ኣላ። እወ። ምሻሉ ኩላትና ከ ኣጋጣሚ በብቦትኡ ፋሕፋሕ ኢልና ኣለና ገለ። እታ ግዜ ክትምለስ ስለ ዘይትኽእል በቃ ትናፍቆ ነገር እሱ። ደስ ዝብለኒ ዘሕለፍኮስ በቃ ንሳ እያ። ብጣዕሚ ብፍላይ ምስ ጎረባብትኻ ተኣኪብካ ሆየ ሆየ ክትብል ገለ ብዙሕ ነገራት ብፍላይ ኣብ ቅዱስ ዮሃንስን መስቀልን ስኾም ኢኻ ክስታይ ትገብር። ኣይ ሆፕ ድማ ሓንቲ መዓልቲ ክምለሰልና እዩ። ኣሜን፣ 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 ያ ረቢ። እስኪ ትዝክርዮ ኣላትኪ? ኣነስ የብለይን። ተዛሪቡ ወይ ሪሙ? ሪም ሓወይ ኣብ ስክሪን ብዙሕ ይርእየካ የለኹን። ጠፊእካኒ ኣለኻ መስለኒ ቁሩብ። ካብ ሕጽኖት ወጻኢ ካልእ ምኽንያት፣ ካብ መርዓ፣ ካብዚ ሕጽኖት ወጻኢ ካልእ ምኽንያት ኣለካ ድዩ ዋላ? ኖ፣ ኖ። ብኻልእ እንታይ ዝበሃል ገለ ዘይኮነ፣ ከምዚ ኣለኹ እንድየ ኣብቲ ስራሕ እንዳሓለፍኩ፣ ግን እተን ስራሐይ ተደራረብቲ ስለ ዝኾና እየ ካብ ስክሪን ጥፍእ ኢለ ዘለኹ። እወ። ካሜራ ኤዲት ገለ ስለ ዘሎ፣ ኣብኡ ጥራይ ጸቒጠ። ኣብኡ ንፉዕ ኢኻ፣ ኣብኡ ኣብ ኤዲቲንግ ናብ ካሜራ ገለ ትጸቅጥ ኢኻ። ብሕጂ ኸ ካባኻ ብካሜራን ብኤዲትን መልክዕ ፍልይ ዝበለ ስራሕ ክንጽበ ዲና? እወ፣ እወ፣ ኣይተርፍን እዩ። ኣይተርፍን እዩ። ሕጂ ደኣ እሞ ዓቢ ነገር ክጽበ እየ ካባኻ ሪም ሓወይ። እሺ። ኣምላኽ ሓግዘና። ከምኡ እዩ ዘሎ እቲ ፕላን ከዓ። ሕግዘካ እዩ ብዓብይኻ፣ ምስጌ ትሕግዘካ ሕጂ ሳፖርት ትገብረካ ኣላትካ ኣብ ጎንኻ። ብጣዕሚ፣ ብጣዕሚ። ያ። ኣርትን ሓዳርን እሞ ከመይ ረኺብካዮ ሪመይ? እዋ፣ እዛ ሕቶ እኮ ከምዚ እንታይ ዝበሃል እንድያ፣ ሕጂ እንዲና ንጅምራ። እዋ፣ ኣብቲ መጀመርያ ሲ ደሎ መቐረት። ግን ኣብ ርእሲኻ ቀሊል ኣይኮነን። ከምዚ ዋላ ኣብ ዕርክነትሲ፣ ከባቢ 11 ዓመት ኢና ጌርና። ሕጂ ብቲ 11 ዓመት ጌርና ኢና ናብዚ ንኣቱ ዘለና። ጌርኩም? ያ። እስኹም እንዲኹም ደኣ ኣርኣያ ናይ ፍቕሪ ትኾኑ ዘለኩም። ሕጂ ከምዚ ምሽ ኣሎ፣ ኣብ ሓዳር ኣቲኻ ዝልወጥ ነገር ዘሎ እኳ ኣይመስለንን። ግን ኣምላኽ ኣሎ ክንርኢ ኢና። እቲ ዝዓበየ ነገር እቲ ፍቕሪ እዩ። መጀመርያ እቲ ሓዳር ብሓንሳብ ምጥርናፍ እንዲ፣ ግን ኣብ 11 ዓመት ዝረኣኹምዎ ቻሌንጅታት ይበዝሕ ካብቲ ሓዳር ጌርኩምዎ ዘለኹም። ብጣዕሚ ኮሪዐልኩም ዘለኹ በዚ ኣጋጣሚ፣ ንዓኹም የማስለና። ኣሜን፣ ኣሜን። እሺ፣ ኣብ ኣውደ ዓመት እንታይ ዓይነት ክዳን ተኸዲንኩም ክትሕልፉ ደስ ዝብለኩም? ሕጂ ንኣብነት ኣነ ብዙሕ ከምዚ ክዳን ሓበሻ ገለ ኣይፈቱን እየ። ሕጂ ክዳን ሓበሻ ዶ ትፈትዉ ወላስ ኖርማል ክዳን ገለ ተኸዲንካ ፍኹስ ኢልካ ምውዓል? ከመይ ንዓኹም ይብርሃኩም? ኣነ እኮ ከም ናይ ሄሪ፣ ከም ናትኪ እያ ክስታይ። ክዳን ሓበሻ ከብደኒ መዓት እዩ። ብሓቂ? ግን ጽቡቕ እዩ። ናይ ሓበሻ ጽቡቕ እንድዩ፣ ግን ክብድ ትብላ። ክትርእዮ ከለኻ። እወ፣ ፈቱ እየ ክርእዮ። ኣብ ነብሰይ ግን ከምዚ ፍኹስ ዝበለ ምኽዳን እየ ዝፈቱ። ፍኹስ ዝበለ ጌርካ ክትውዕልሲ ደስ ይብለካ። ሪም ከ? ያ፣ ደስ ደስ። The same እዩ። ሰብ ክሪኦ ከለኹ ግን ኣነ ብጣዕሚ ይደቕንኣኒ በቃ። ብጣዕሚ ደስ እዩ ዝብል። ኬርያስ ተዝውዕልሲ ደስ ምበለኒ። ያ፣ ሓቂ፣ ሓቂ። ኖ፣ ኖ፣ ክትሪኦ ከለኻ ማራ ኢኻ እንደ ኤግዛይትድ ትኸውን፣ ገለ ከምኡ ክትሕልፎ ደስ ይብለካ እዩ። ጀስ ግን ከምዚ ምሽ ኣሎ እንደ ዘይበልናዮ ድና ኮይና ገለ ብዙሕ ኣይ፣ ክትለምድዋ ኣለኩም ኣብ ሰብ ሓዳር ሞር ትጽቀጥ ኢሎም። እዚኣ ሞር ክትለምድዋ ኣለኩም። ክንሓስበላ ኣለና። ለውጢ ግን ኣብ ናይ ባህልና መታን ክስታይ ክኸውን፣ እስኻ ክዳን ሓበሻ፣ ኣነ ኸዓ እንታይ ይበሃል? ሽፎን። ሽፎን። ኖ፣ ኖ፣ ዙርያ። ዙርያ። በቃ ክልቲኹም ከምኣ ጌርኩም ስእሊ ተሳኢልኩም ስደዱለይ። እሺ፣ ሪም ሓወይ፣ ካብ ኣክቲንግ ክሓተካ፣ እንታይ ዓይነት ገጸ ባህሪ ክትሰርሕ ደስ ዝብለካ? ካብ ኣክቲንግ ዝበዝሐ ዝመጸኒ ከምዚ መሽኪን ገለ ዓይነት፣ ከምዚ ክላስ ዘለዎ ሰብ ገለ እንዲ። ደስ ዝብለኒ ግን ከምዚ ጨካን ሰብ ምሽ ኣሎ፣ ከምዚ ኣሮጋንት ገለ ዓይነት ኮይንካ ከምኡ ደስ ዝብለኒ። ያ። ከምዚ ፓወር ስለ ዘለዎ ዲኻ ትፈትዎ ዋላስ ኣብቲ ካራክተር ፍሉይ ፍቕሪ ኣለካ? ማለት ሕጂ ክሪሚናል ካራክተር ከምዚ ምስ ጨካን ገለ እንድሕር ኮይኑ ካራክተር ሲ ፓወር በቃ እዩ፣ ሓይሊ ኣለዎ። በቃ ዓው ኢልካ ስለ ትዛረብ ገለ ሓይሊ ኣለዎ። ዋላ ደይ ንፍዑ እንከለኻ ሲ የበግሰካ እዩ። የውፀካ እዩ። ተረዲካኒ? ወይ ከዓ ሕጂ ኣነ ከምዚ ተፍቅሮ ካራክተር ከ ኣሎ። ስለ ተፍቅሮ ዲኻ ክስታይ ጌርካ ዋላስ ፓወር ክበካ ስለ ዝኽእል እዩ? ሓይልኻ ከተድምዓሉ ስለ ትኽእል። ያ፣ በቃ ከድምዓሉ ስለ ዝኽእል ኢለ ስለ ዝሓስብ ከምዚ ከምኡ ዓይነት ካራክተርስ ደስ ብለኒ። ከምዚ ምሽ ኣሎ እሱ ከም ዝዋፅኦ ኮይኑ ስማዓኒ። ካብቲ ካልእ ፓርት ዝሰርሖ ስኒ ንሱ ብዙሕ ዝዋፅኦ ኮይኑ ስማዓኒ። ሴም ኢና ባይዘ ያለ ዋላ ከምኡ እየ ትፈቱ። ጭክን ዝበለት ካራክተር ገለ ትርር እንድሕር ኢሉ ካራክተር ሲ፣ ፍኹስ እንድሕር ኮይኑ ማሲ ፎኪስ ኮይኮነ ሚስኪን ምዃን ንዑ ክትላበሶ ይኸብድ። ይኸብድ፣ ያ። ካብ ክሪሚናል ክትዋሳእ ሚስኪን ኮይንካ በኻይ ኮይንካ ገለ እሱ ሞር ሓይሊ ይሓተካ። ባይዘ ደሓን ክንሰርሕ ንኸውን ኢና በዚኣ። ኣብ ሓንትስ፣ ኣብ ሓንትስ ግድን፣ ክንሰርሕ ንኸውን ኢና። ካብኡ ወፃእ ድማ እዚ ክሳብ ሕጂ ግን ከምኡ ዓይነት ካራክተር ኣይሰራሕካን? ኖ፣ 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 ኖ። ክሳብ ሕጂ ኣይሰራሕካን። እሺ፣ ሽሪም ሓወይ፣ ካብ ኣርት ወፃኢ ኣብ ቢዝነስ ዓለም ክትነጥፍ ትደሊ ዶ? ቢዝነስ ዓለም? ኣብነት ሕጂ ኣርቲስት እንዲኻ፣ ብኣርት ተጠቂምካ ናትካ ዌብሳይት ከፊትካ ድዩ ኦንላይን ማርኬቲንግ ወይ ዝኾነ ነገር ክትገብር፣ ናትካ ናይ ሪም ትብላ ነገር ክትገብር ሲ ፍሉይ ነገር ክሬት ክትገብር ትሓስብ ዶ? እወ፣ ከምዚ እቲ ናተይ ፕላን እውን ናብ ከምኡ ዓይነት እዩ። ከምዚ ምሽ ኣሎ፣ ግን ኣብቲ ናይ ካሜራ ነገር ምሽ ኣሎ፣ ኣብኢታት ክዓቢ ይደሊ። ብሞያይ ስነ ኣብኡ ክዓቢ ይደሊ። ያ፣ ምስኡ ማለት እዩ። ማዕረ እቲ ኣክቲንግ እሱ ከዓ ካሜራን ኤዲቲንግን ክትዓብዮ ትደሊ። ኣብኡ እቲ ናይ ካሜራ ዋላ እቲ ምባል ገለ ቢዝነስ ዋላ እንድሕር ኮይኑስ ካብኡ ከይወፀ ከዕብዮ ስደሊ። ተረዲእካ ኣለኹ። ያ፣ እሱ እውን ዓቢ ቢዝነስ እዩ። ካሜራ ማን ካብ ኣክቲንግ ዝፈልዩ ነገር፣ ኣክቲንግ ሕጂ ስክሪፕት እንድሕር ተዳሊልካ ጥራይ ኢኻ ትሰርሕ። ስክሪፕት ተደልዩ ክትሰርሕ ኣይትኽእል ኢኻ፣ ጸሓፊ ተደልዩ። ካሜራማን፣ ካሜራ ኤዲቲንግ ግን ካልእ ነገራት ዋላ ከተድምዓሉ ትኽእል ዲኻ። መርዓታት ይኹን ገለ ብዙሕ ነገራት ትሰርሓሉስ ኣብኡ ሲ ሞር ከተድምዕ ትሓስብ ኢኻ። ያ፣ ናተይ ፕላን ከምኡ እዩ ዘሎ መስለኒ። ምስ ትሕግዚ ተስፋ ይገብር ኣብዛ ጉዳይ። ፑሽ ግበሪ። ከም ኣርቲስት መጠን፣ ከም ተዋሳኣይ፣ ኤዲተር፣ ካሜራማን ፈሊጥናካ ኣለና ሪም ሓወይ። ብጣዕሚ ብዙሕ እዩ ማለትሲ ዓብዪ ነገራት ክፅበየ ካባኻ። እዚ ብጣዕሚ ቻሌንጅ ኣለዎ ኣብ ህይወትካ፣ ዋላ መስዋእቲ ይሓተካ እዩ፣ ፍሉይ ናትካ ነገር ክፅበየ ገለ። ካብ ወፃኢ ኣብ ስክሪፕት ወይ ዳይሬክቲንግ ክትፍትን ከ ትሓስብ ዶ? ማለተይ ክትጽሕፍ መጽሓፍ ይኹን ስክሪፕት ገለ? ምጽሓፍ ገለ እኳ ብዙሕ ኣይኮንኩን። ከምዚ ዋላ እንታይ ዝበሃል ግን ኣብ ዳይሬክቲንግ ግን ስለ ትሪኦ እቲ ስራሕ ገለ ቁሩብ ከኣ እንድሕር ውስኽ ኣቢልካሉ ደሓን ኮይኑ ይስምዓኒ። ምስቲ ኣብታ ዘለኹዋስ ቁሩብ ውስኽ እንድሕር ኣቢለ ክሰርሕ ዝኽእል ኮይኑ ይስምዓኒ። ግን ኣብ ብዙሕ እንታይ ዝበሃል ኣይኮንኩን። ያ፣ ኣብ ጽቡቕ። ከምኡ መደብሲ ኣይኣተኹን ዘለኹ። እወ፣ ሓቅኻ ኢኻ። ሕጂ ዳይሬክቲንግ ዋላ ምስቲ ካሜራ ከማን ስለ ትሪኦ ምትእስሳር ኣለዎ። ያ። እሞ ደሓን ኣብ ዳይሬክቲንግ ክጽበየ። ሽሮ። ያ። ካብዘን ዝሓለፋ ዝሰራሕካየን ስራሓት ሓንቲ ከም ሰበይታይ ካራክተር ርእየልካ ነይረ መስለኒ። ኣብዚ ክርእየካ እንከለኹ ንኣ እውን ሕጂ ሰማይን ምድርን እዩ። ዲፈረንስ። በበይኑ እዩ። ኣብ ሞር ብፍላይ ተላቢስካዮ እቲ ሰበይታይ ካራክተር ሲ ጽቡቕ ተላቢስካዮ ኢኻ፣ ንዓይ ከም ሄርሜላ ማለት እዩ። ክትሪኦ ከለኻ እንታይ ይስማዓካ? እባ፣ እንድዒ፣ ከምዚ ምስቲ ባህልና ዋላ ምስቲ ዘሎ ሃይማኖታት ገለ ስለ ዘይከይድ ብዙሕ ደስ ኣይብለካን እዩ። ከምዚ ክተብሎ ግን ክሳብ መምሃሪ ዝኾነ ነቲ ሰብ ኣይ ቲንክ ጽቡቕ እዩ። ከምዚ ምሽ እቲ ላይፍ፣ እቲ ዝኸድዎ ላይፍ ገለ መለ ገለ ምሽ ኣሎ መሃሪ ክሳብ ዝኾነ ጽቡቕ እዩ። እምበር ከምዚ ክሪኦ ከለኹ የሰክፈኒ ብጣዕሚ። ብጣዕሚ። እንጂ ገሊኦም ኣለዉ ሕጂ ብተፈጥሮኦም ከምኡ ዓይነት ሰባት ኣለዉ። ካብ ተፈጥሮ ወጻኢ ኸኣ ብክስታይ ብጽልዋታት ድመጽእ ነገር ኣሎ። እቲ ናትካ ካራክተር ብምንታይ ድመጸ እዩ ነይሩ ኣብቲ ፊልም? ከምዚ ምስ ኣዋልድ ዝዓበየ ዓይነት እንዲ። ሕጂ ኣብቲ ዙርዩ ሓሙሽተ ኣዋልድ ገለ እየን። ንሱ በይኑ እዩ ወዲ ነይሩ። ሕጂ ምስአን ስለ ዝውዕል ገለ ገለ ብኸምኡ እዩ ናብ እንታይ ዝበሃል ኮይኑ ተባዕታዊ ባህርስ ኣጥፊኡስ ናብ ሲሱ ዓይነት ከይዱ ማለት ሲሱ ኢና ንብሎ ምሽ ብናትና ዘረባ። ሲሱ። ሕጂ ሲሱ ዓይነት እንታይ ዝበሃል ኮይኑ እዩ እቲ ላይፉ ዝቕጽል ነይሩ። ሕጂ ከምኡ። መሃሪት እያ፣ ጽቡቕ ካራክተር እዩ። ከምታት ለውጢ ካራክተር ክትረክብ ከለኻ ኸዓ ካብ እቲ ደለኻዮ ነገራት ደስ እዩ ዝብለካ። ፍልይ ትብል ዓይነት እያ። እታ ኣነ እኮ ከዓ ቀንዲ ሳንድያታ ሲሱ ዘበልኩላ እቲ ብዕላማ እዩ ከምኡ ዝኸውን ንገለ ስለ ዝኾነ እሱ ደሓን እዩ። እቲ ካልእ ካብ ከምኡ ዝኣትዉ ነገራት ንገለ ንክትቅይር ትሰርሖ ከምኡ ግን ኣይ ቲንክ ጽቡቕ ኮይኑ ይስምዓኒ። እወ፣ ለውጢ ክልውጥ ዝኽእል እንድሕር ኮይኑ ብጣዕሚ ዝበለጸ ነገር እዩ። ምስ ጌኸ ነታ ፊልም ክትርእያ ከለኺ ክቡር በዓል ቤትኪ ሙሉእ ሰብኣይ ኣብ ጥቓኺ እንከሎስ ኣብ ስክሪን ከምኡ ዓይነት ካራክተር ክትርኢ ከለኺ እንታይ ይስምዓኪ? ኣነ እኮ እታ ሙቪ ኣይፈትዋን እየ። ኣይትፈትዋን እየ። ኣይፈትዋን እየ። መጀመርታ ክንሪኣ ከለና ብጣዕሚ እየ ዝጸልኣ ነይረ። ኣይንከታተላን ኢና ነይርና። በቃ ሪም ስለ ዝተለወጠኪ ኢኺ። ብጣዕሚ። ኦዲየን ከዓ እንታይ ድዩ ኣብቲ ስክሪን ዝርእየካ ሓሳብ ሓሳብ ነቲ ካራክተር እንድሕር ሞር ቴንሽን ኣሲርሉ ፍሉይ ፍቕሪ ይደልዎ። ነቲ ካራክተር ማሲ ወይ ፍሉይ ፍቕሪ ትሕድር ወይ ፍሉይ ትጥልኢ ኢኻ ትሕድር። ነዚ ግን ትቕበልዮ ኢኺ ንስኺ። ርዳኒ እዩ። ማራ ያ ከምኡ ዓይነት ነገር ከተትርፍ ከለኻ ተዘካሪ ነገር ኩሉ ግዜ ደስ እዩ ዝብለኒ። ሕጂ ንኣብነት ካብ ሓደ ፊልም ብዙሓት ካራክተራት ተቕውምሽ ካብቶም ካራክተር እስቲ ሓደ ተዘካሪ ካራክተር ተትርፍ። በቃ ኩሉ ግዜ ተዘካሪ 30 ሰባት ካብ 30 ሓደ ክተርፍ ይኽእል። ሽዑ እታ ፊልምስ ዋላ ኣርእስታ ትርሳዕ። እቲ ከማን ጓልጓሎ ደለዋ ፊልም ወይ ከዓ እቲ ከምዚ ዓይነት ጨካን ኣረሜን ዝነበራ ካራክተር ወይ ገለ ክብሉኻ እንከለዉ እታ ፊልም ኻ ዋላ ተዘከርት ንዓና ጽቡቕ እዩ። እቶም ክንጽሕፍ ንፍትን ሰባት። ሓራይ እምበኣር ሪም ሓወይ ደጊመ ደጋጊመ ርሑስ ጋማ ግበረልኩም። ፈረይትን ጸገይትን ይግበርኩም፣ ውላድኩም የርእየና። ኣብ መጨረሻ ክብለካ ዝደሊ ደጋጊመ ንኹላትኩም ምስ ስድራ ቤትኩም ርሑስ ኣውደ ኣመት ይግበረልኩም። እዚ ህያብ እዚ ድማ ዘበርከተልኩም ንስሪ ኢንተርቴይንመንት እዩ። ኣነ ኣይኮንኩን፣ ናተይ ከዓ ሓደ ግዜ ኣቕርበልኩም እየ። ከተሕልፍዎ ትደልዩ ናይ የውሃና መልእኽቲ ንኸተሕልፉ ዕድል ክበኩም። መጀመርታ ንስሪ ኢንተርቴይንመንት ብጣዕሚ ነመስግን። እዚ ኩሉ ሽሻይ ማራ ቴንኪዩ። ርሑስ ኣውደ ኣመት ምስ ኩሉ ኣብ መጻኢ ድማ ዓወትን ኣሳልጦን ንምነየላ። ሄር ሓፍተይ ከዓ ልዕሊ ኩሉ ማለት እዩ። ቴንኪዩ፣ የቐኒለይ። ርሑስ ኣውደ ኣመት ምስ ስድራ ቤትኪ ምስ ኩሉ ማለት እዩ። ካብኡ ወጻኢ ከዓ ፋሚልና ብምልኦም በዚ ኣጋጣሚ ርሑስ ሓድሽ ዓመት፣ ርሑስ ቅዱስ ዮሃንስ፣ ብሓፈሻ ህዝቢ ኤርትራ ኩሉ ደገፍትና ብምልኦም። ቴንኪዩ። እሺ ሪም ሓወይ፣ ኩሎም ሰሚዖምኻ ክኾኑ ተስፋ ይገብር። ኣብ መጨረሻ ክብለካ ዝደሊ እንተልዩ፣ ነዛ ኣውደ ኣመት እዚኣ ኣብ ጸበባ፣ ኣብ ጭንቀት፣ ኣብ ሕማቕ ኩነታት ኮይኑ ዘሕልፋ ክህሉ ስለ ዝኽእል ንዕኦም ሞቲቬት ተትገብረለይ ደስ ምበለኒ። ወይ ተስፋ ትብሎም ትኽእል ነገራት እንድሕር ሃልዩ። እያ። ሕጂ ብፍላይ ከምዚ ብዙሕ ነገር ዝስማዓሉ ዘሎ ግዜ እንድዩ። ከምዚ ምሻሎ እቲ ጭንቂ፣ እቲ መከራ፣ ገለ ብዙሕ ንሰማዕ ኣለና ብኩሉ ነገር። ምሽ ገለ ትኸፍት ከምዚ ሓሚሙ፣ ገለ ትኸፍት ከምዚ ኮይኑ፣ ገለ ከምዚ ኮይኖም ምሻሎ ብዙሕ ነገር የጋጥም ኣሎ። ኩሉ ረድኤት ካብ ኣምላኽ እንድዩ። እታ ቀንዲ በብታ ነናትና እምነት ናብ ኣምላኽ ምጽላያ። እግዚኣብሔር ከኣ እሙን እዩ ክረድኣና እዩ። ተስፋ ከኣ ካብ ኣምላኽ እዩ። በቃ ከምዚ ምሻሎ እቶም ሓሚሞም ዘለዉ ከምዚ ዘሕፍር ህዝቢ ይኮነን ዘለና። ብኩሉ ነገር ውጻዕ ኣሎ፣ ብኩሉ ነገር ገለ ብል ኣሎ። ከምዚ ተስፋ ዝኸልእ ህዝቢ ይኮነን ዘለና። ኣክቹዋሊ ከምዚ ብዙሕ ምዝራብ ገለ ዘድለየ ኣይኮነን። ግን በቃ እታ ደላስ በዛ ኣውደ ዓመት ምኽንያት ጌርና ድዩ ብዝተፈላለየ ነገር ተሓጋጊዝና ከነብሎ። እቲ ብጸልማት ዘሎ ሰብ ከኣ በቃ ከምዚ ምሽ ኩሉ ነገር ሓላፊ እዩ። ንሻዓ እዩ ዝኸብድ ዝመስል እምበር ኣምላኽ ክረድኣና እዩ። እግዚኣብሔር ከኣ ምስ ኩልና እዩ። ጽቡቕ ኣለኻ ሪም ሓወይ። ኩላትና ተደጋጊፍና ብፍቕርን ብስኒትን ነዛ ኣውደ ዓመት እዚኣ ከነሕልፋ ናይ እግዚኣብሔር ፍቓድ ይኹነልና። ኣሜን። ነቶም ሽጉራት ድማ ነቶም ሽጉራት ኣሕዋትና ኣብ ጭንቀት ኣብ ጸገም ንዘለዉ ኸኣ እግዚኣብሔር ባዕሉ ራህዋ ክህቦም ተስፋ ንገብር። ንሕና ኸኣ በቲ ዓቕምና ነንሕድሕድና ተሓጋጊዝና ክንነብር እያ ናትካ መልእኽቲ። ቴንክ ዩ ሪም ሓወይ፣ ኣዝየ ደመስግነኩም። ንዓይ እውን ኣኽቢርኩም ብኽብረት ስለ ዝተቐበልኩምኒ ደጊመ ደጋጊመ እየ ደመስግነኩም። ደጊመ ደጋጊመ እውን ርሑስ ኣውደ ዓመት ይግበረልኩም። ቴንክ ዩ፣ ርሑስ ኣውደ ዓመት የራ ሓፍተይ። ርሑስ ሕጽኖትካ ይግበረልኩም። ቴንክ ዩ፣ ቴንክ ዩ። ሪም ሓወይ። እንታይ? ሽግር ኣለኩም፣ ስለምንታይ ዝገብርዋ? ዋ። ኣቲ ዕላማ እንታይ ኾንኪ? ሄሪ፣ ክንደይ ግዜ ድምፂ ክትገብር ጸኒሓ? ግን ናይ ኣቶ ኣይብል። ናይ መን ሞባይል እያ እሞ ንሳ ስጀምር? ስጀምር ሞባይላት ምትሕዙ። ሙሉእ መዓልቲ? ካት እኮ ኢለ። ዋ፣ እንዳሰራሕና እንተኾንኩም ከምኡ ጌርኩም ሕጂ? ኖ፣ ኖ፣ ኣይኣቱን፣ ኣይኣቱን። ዋ፣ ኣቲ ናይ ዝኾነ ትኹን እሞ ዛረብ ጸኒሓ? ሞ ሳይለንት እንታይ ዝገብሮ? ዋ። እዚ እኮ ኢኹም ጸኒሑ። ኣይ፣ ደሓን እዩ፣ ደሓን እዩ። ኣይብልን እየ። ኣይኣቱን እየ፣ ዋላ ሓንቲ ኣይኣቱን። በቃ፣ እንዲያ በኋላ ድገሚ፣ ኣነ ተርኳል ገይረ ጸኒሐ። ሰማ ጸኒሐ? ኣብ ጥቓይ እንዲያ እሞ ስቕ ዲኹም ትብሉ? ኣንተ እንዳተሰምዐ ከሎ ከይምስኢልኩሞ ማለት ድዩ? ክንጥቀምሽ? ክንደይ ግዜ ሪማ ነግረኩ ኢለ። ሳይለንት ግበር፣ ሳይለንት ግበር ኢሎምሽ፣ ሃው ካም ኣይሰምዑኻን። እንታይ ክገብሩ መጺኦም? ዋ፣ ክንሰርሕ መጺና። ንዑ እኮ ክትዛረብ እየ፣ ናቱ እያ እታ ቴሌፎን፣ ምሽ ንዑ ዘይትዛረብ እየ። በቃ ድገሚ፣ ሪማ፣ እንዴት ከም ሰተላለኻ፣ ኣነ እኮ እየ ተዛሪበ። ዋ፣ ንዑ እንዶ ነግረካ ዕምባባ። መጀመርያ ብስነ ስርዓት ተዛረብኒ። በቃ ደሓን፣ ደሓን። ንብላም። ዋ። ድገማ፣ ድገማ። ኣይደግማን እየ። ማለት ደግሞ። እንታይ ማለትካ እዩ? በቃ ሄራ። ከምዚ ኢልና ከመይ ጌርና ኢና ክንሰርሕ? ኖ፣ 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 ኖ። እቶም ኣሕዋተይ? ተረጋጊእና ንድገማ። እሞ ካበይ ክትድገም ደሊኻ ሕጂ? ካብ ብሓድሽ እንዳተሰምዐ እዚ እናበለ ከመይ ጌርክ ስቕ ትብል እስኸ? ነይ፣ ነይ፣ እሞ ክደግሞ እኮ ኢለኪ። ነይ፣ ነይ ክደግሞ። ካብ ዓንተወይ ነይሩ ትብለኽ ካበይ ክደግሞ? ካብዛ ካልኣይቲ ግዜ ጀመርካ። ካበይ ካልኣይ ግዜ ክጅምር? ካበይ ካልኣይቲ ግዜ? መዓስ ደቋረጽ ድየ ካልኣይ ግዜ ኢና ካብ ካልኣይ ግዜ ጅምር? ኖ፣ እንታይ እስከ እምቢ። ዋ። እዛ ድምፂ ተኮይና ኣይትኣቱን እያ። እዚ ቫይብሬሽን ገለ እንድሕር ኮይኑ ኣይኣቱን። ኣይ፣ ኖ። ባባ፣ ኣይደግማን እየ። ኣይደግማን እየ። እንታይ ማለትካ እዩ? እስከ በጃኻ ዘይኮነ ኣይዛረብ። ዋ። ዕምባባ፣ ካብዚኣ ንላዕሊ ክንደፋፈር ኢና፣ ናይ ብሓቂ። ምድጋም እንተኾይና ንድገም። እንታይ ማለትኪ እዩ? ሽግር የለን፣ ንኺድ ገለ። እንታይ ማለትኪ እዩ? ግቡእኪ ገለ። ሄሪ፣ ዕምባባ፣ ደሓን፣ ኖ። ጸገም የብሉን። እንድሕር ሄሪ፣ ነይ። ጸገም የብሉን። ሄሪ፣ ንዕ እሞ፣ ንዕ ነግረክ። በጃኺ፣ ዋ። ኣልግስለይ፣ ኣልግስለይ፣ በጃኺ፣ ኣልግስለይ፣ ሕጂ። ሓንሳብ ተረጋጊ። ኣልግስለይ። ትፋኬ። ዓቕለን እዩ። ፕራንክ እዩ፣ ፕራንክ እዩ። ንዕ ጥራይ። ዘይተስርዕና፣ ባባ። እንታይ እስከ ኮይንካ እዩ? ተረጋጊ፣ ስቕ ኢላ ኣነ። ክትስሕቅስ ርእየኪ፣ ከምዚ ኢልኪ ክትስሕቅስ ርእየኪ። ሽዑስ ከራስና ዶ ገለ ኢለ ሓሲበስ? ኣይሰማዕኩን። ኦ፣ ስድር ቁም ንኣምና። ብዝኾነ ምኽንያት ኣነ ከብልሲ ይክእል እዩ፣ ተረዲእካ? ከተዓርቕ ጥራይ ኢኺ ዝፍትን። ሰዓት እየ ፈሪሐ፣ ከምዚ ዝኾነ ነገር ከይትኾኒ። ኣረ እምበኣር ሪም ሓወይ፣ ምስኪ ሓፍተይ፣ ደጊመ ደጋጊመ እንቋዕ ናብዚ ክቡር በዓል ቅዱስ ዮሃንስን መስቀልን ኣብጽሓኩም። ርሑስ ኣውደ ዓመት ይግበረልኩም። ምስ ኩሎም ቤተሰብኩም፣ ፈተውትኩም ብምሉኡ። ሓራይ እምበኣር ክቡራት ተኸታተልቲ መደብ ንስሪ ኢንተርቴይንመንት ምስ ስነ ጥበባዊ ሪምን በዓልቲ ቤቱ ምስጋናን ዝጸንሓኒ ግዜ ነዚ ይመስል ነይሩ። ደጊመ ደጋጊመ ርሑስ በዓል ቅዱስ ዮሃንስን መስቀልን ክገብረልኩም እንዳተመነኹ፣ ኣብ ዘዘለኹሞ ሰላምን ፍቕርን ንዓኹም። ላይክ፣ ኮመንት፣ ሸር፣ ሳብስክራይብ ከይትርስዑ። የቐንየለይ። ሰላም ኩለኹም ተኸታተልቲ ንስሪ ኢንተርቴይመንት። ካብዚ ዝበልጽ ፍርያት ናይ ስነ ጥበብ ሒዛትልና ክትመጽእ ንስሪ ኢንተርቴይመንት ብዝተኻእለና ሼር፣ ላይክ፣ ሳብስክራይብ፣ ኮመንት ንግበር። Thank you።